ስርሒትና ናበይ ገጹ እዩ ብካርታ ዝተሰነየ መግለጺ ተገይሩ፣ ዕለት ተወሲኑ፣ ሽም ናይቲ ስርሒት እንታይ ክንብሎ ከም ዘለና ተረዳዲኡ እቲ ናይ ሽዑ ሓላፊ ተበጊስና ማለት እዩ። ፈንቅል እታ ሽም ኣብ ውሽጢ እቲ መጽናዕቲ ንመጥቃዕቲ ኣብ ንውስነሉ ዝነበርና እዋን፣ ከም ሓሳብ መጽያ ፕረሲደንት እዩ ፈንቅል ኢልዋ። ኣብቲ እዋንቲ፣ እንታይ ማለት እዩ ነይሩ እንድሕር ኢልካ ከኣ መሰረት ናይ መግዛእቲ ዝፍንቀለሉ ስርሒት እዩ ንማለት እዩ። ናይ ኩሉ ሰብ ከኣ ከምኡ ዓይነት እምነት እዩ ነይሩ። በዚ እያ ትመጽእ ኣብ ውሽጢ እቲ ስራሕ። ኣብቲ መወዳእታ ገጽ ከለና እታ ስርሒት፣ ስርሒት ፈንቅል ትበሃል። ከም ባህሊ፣ ከም ልምዲ ኣብ ህዝባዊ ሰራዊት እንድሕር ርኢኻያ ግን ብሽም እቲ ጸላኢ ዝጽውዖ ኢኻ ትጽውዖ። ውቃው እዝ ተደምሲሱ፣ ተሰነይ ተደምሲሳ፣ ዓሰብ ተደምሲሳ ኢኻ ትብል። ንሳ ከም ዝበልካያ ፍልይቲ እያ ነይራ።